ሓያል ዝናብ እንዳዘነበ እዩ። ክልተ ሰባት ድማ ኣብ ፖሊስ ጣብያ በሪ ከባቢ ደው ይብሉ። ካብቶም ሰባት እቲ ሓደ ጂ ሃዩንግ ዱ ዝበሃል እንትኾን እቲ ካልእ ድማ ራሁን ይበሃል። ሕጂ እዞም ሰባት ከቢድ መሽን ሒዞም ናብዚ ፖሊስ ጣብያ ዝመፁ እንትኾኑ በዚ ዝናብ ኣብዚ ፖሊስ ጣብያ ንከልዕሉ እዩ። ናብ ውሽጢ ዝኣቱ ራሁል ነዊሕቱ ስለ ዝኾነ ጂ ሃዩንግ ድማ ነክትንከቕ ይነግሮ። ራሁል ድማ ብኣግባቡ ስርሑ ከም ዝፍፅም ቃል ንምእታው ናይ ዴሊቨር ሰራሕተኛ መሲሉ ናብቲ ፖሊስ ጣብያ ኣቱ። ኣብቲ ሊፍቲ ድማ ክልተ ፖሊሳት ዘረብኡ ስለ ዘይፈተዎ ንከውቅዕዎ ይፍትኑ። ራሁል ነዞም ሰባት ንምቕታል ሰከንድ እውን ኣይወስዶን። ሕጂ ግን ዝመፀሉ ምሽን ካልእ ስለ ዝኾነ ስቕ ኢሉ ይሓልፎ። ሕጂ ራሁል ናብ ምስክር ዝቕመጠሉ ቦታ ይመጽእ። ፖሊሳት ድማ ዩንግ ሃን ዝተባህለ ምስክር እንዳተጸበዩ እንትኾኑ ናይ ራሁል ምሽን ድማ ነዚ ሰብ ምቕታል እዩ። ዩንግ ሃ ብከቢድ ገበን ንምስክር ዝመፀ እንትኾን ኣብ ህይወቱ ሓደጋ ከም ዘምፅአሉ ቀዲሙ ይፈልጥ እዩ። እንትኾነ ግን ኣብ ፖሊስ ጣብያ ዝኾነ ሰብ ደፊሩ ቃትለኒ ኢሉ ስለዘይሓሰበ ድሕንነቱ ውሕስ ዝኾነ መሲልዎ እዩ ነይሩ። ብኻሊእ ገጽ ራሁል ድማ ኤርፎን ብምግባር ናብዚ ናይ ምስክር ቦታ ኣብ ዝመፀሉ ሰዓት ክልተ ፖሊሳት ደው የብልዎ። እቶም ፖሊሳት ድማ ብዙሕቶ እንተሓተትዎ እኳ ራሁል ግን ኤርፎኑ ከም ዝገበረን ሙዚቃ እንዳሰምዕ ከም ዝኾነ ብምምሳል ንኹሉ ነገር ሸለል ይብሎ። ካብኡ ድማ እቶም ፖሊሳት ከመይ ዓይነት ናይ ዴሊቨር ሰራሕተኛ ኢኻ ኢድካ እኮ ኣብ ካርቶን ውሽጢ እዩ ዝርከብ እንታይ ኢኻ ደሊኻ ብምባል ይሓትዎ። ራሁል ድማ ሕጂ ትክክለኛ ምሽን ዝፍፀመሉ ሰዓት ስለ ዝበፅሐ ካብቲ ካርቶን ውሽጢ መሳርሒ ብምውፃእ ሕድሕድ ሰባት ምቕታል ይጅምር። ምስክር ዩንግ ሃ ድማ ዝፈርሐ እንትኾን ከም ዘይምስክር እውን ቃል እኳ እንተኣተወ ብዝሕዘን ኩነታት ግን ራሁል ቀልጢፉ ይቆትሎ። ካብኡ ድማ ንጂ ሃዩንግ ሚሽኑ ከም ዝወደአ ተናቢሩ ካብ ክፍሊ ኣብ ዝወፀሉ ሰዓት ሓደ ሰብ የጥቅዖ። ዘጥቅዖ ድማ ናይ ባዕሉ ዓርኩ ጁንግ ሃ እዩ። ጂ ሃዩንግ ንዓርሱ ዝሰሓተ ራሁል ኣብ መኪና የእትዎ እሞ መንገዲ ይቐፅል። ካብቲ ፖሊስ ጣብያ ንእሽተይ ርሒቕካ ድማ ከም መሃዲ ዝተኸደኑ ሰባት ንጂ ሃዩንግ እንዳተፀበይዎ እዮም ነይሮም። ኣብቲ መኪና ዝነበሩ ስቲከራት ብምልቃሕ ናይታ መኪና መልክዕ ሙሉእ ንሙሉእ ምስ ቀየርዎ መኪኖም ሒዞም ይኸዱ። ብኻሊእ ገጽ ጂ ሃዩንግ ድማ ባቡር ተጠቂሙ ናብ ሓደ ቢሮ ይኸይድ። ኣብዚ ቢሮ ዝረኣዩ ሰባት ኩሎም ጥዑያት ይመስሉ። እንተኾነ ግን ኣብ ኤንሲኤ ኤጀንሲ ውሽጢ ዝርከቡ ኩሎም ሰባት ቀተልቲ ሰባት እዮም። ብፖሊሳትን መንግስትን ጥርጣረን ከይፍጠር ኣብ ቅድሚት ነዚ ዝኣመሰለ ኦፊስ እኳ እንተኸፈቱ ኣብ ውሽጢ ግን ዝሰርሑ ኩሎም ናይ ቀትሊ ስራሕ እዩ። ጂ ሃዩንግ ድማ ናብ ታሕተዋይ ክፍሊ ኣብ ዝኣተወሉ ሰዓት ምስ ዋንግ ዝተባህለ ሰበይቲ ይራኸብ። ራሁል ዝቆተለሉ መሳርሒ ኣብ ዝሃባ ሰዓት ካብኡ ድማ ቀልጢፋ ካብቲ ሽጉጥ ዓሸርኡ ተፅርዮ። ኣብዚ ድርጅት ናይዛ ሰበይቲ ስራሕ ካብ ሽጉጥ ዓሸራታት ምጥፋእ እንትኸውን ናይ ነዊሕ እዋን ልምዲ ድማ ኣለዋ። ብኻሊእ ገጽ ድማ ነዚ ትካል ስራሕ መካየዲ ኮይኑ ዝሰርሕ ጓንጆንግ ድማ ኣብዚ ቦታ ይርከብ። ካብኡ ድማ ነዚ ምሽን ብኣግባቡ ስለ ዝዛዘምዎ ሕጉሳት እዮም። እንተኾነ ግን ራሁል ብሂወት ክነብር ስለ ዘይብሉ ቀፂልካ ዲኻ ኣይቀተልካዮን ብምባል ንጂ ሃዩንግ ይሓቶ። ጂ ሃዩንግ ድማ ንሱ እስካዕ ዝሓቶ ክፅበ ስለ ዘይነበሮ የቕሬሳ ብምሕታት ንራሁል ከም ዝቆተሉ ይነግሮ። ምርኢትና እንትቕየር ግን ጂ ሃዩንግ ቅድሚ ሕጂ ኣብቲ ትካል ስራሕ መካየዲ ዝነበረ ባንጂ እውን ረኺብዎ እዩ። ኣብ ሓደ ወቕቲ እዚ ሰብኣይ ዝወፀሉ ቆታሊ ሰብ ዝነበረ ኣብቲ ኤጀንሲ ድማ ልዑል ማዕርግ ነይርዎ እዩ። ድሕሪ ዝተወሰኑ እዋናት ግን ምስቶም ሰባት ዘይምርድዳእ ስለ ዝተፈጠረ ካብቲ ትካል ሙሉእ ንሙሉእ ወፂኡ እዩ። ንጂ ሃዩንግ ድማ ከምኡ ወዲ ዝሪኦ እንትኾን መኽሪ ኣብ ዘደልሉ ሰዓት ድማ ኩሉ ግዜ ናብኡ እዩ ዝመፅእ። ብኻሊእ ገጽ ጆ ሃዩንግ ዝተባህለ መርማሪ ፖሊስ ኣብቲ ፖሊስ ጣብያ ምርመራ እንዳገበረ ይርከብ። ጆ ሃዩንግ ኣብዚ ከባቢ ጎበዝ መርማሪ እንትኸውን ራሁል ኣብዚ ፖሊስ ጣብያ ዝፈፀሞም ቅትለት እንዳመርመረ ይርከብ። ብኻሊእ ገጽ ሕጂ እውን ጂ ሃዩንግ ናይ ራሁል ቤተሰብ ንምርካብ ናብ ሓደ መንደር ይኸይድ። ኣብቲ መንደር ድማ ምስ በፅሐ ብዙሓት መናእሰይ ዝረኸበ እንትኾን ካብ ማእኸሎም ድማ ሓንቲ ናይ ራሁል ሓፍቱ ትመስል። መልክዖም ድማ ስለ ዝመሳሰል ገዝኦም ኣበይ ምዃኑ ይሓታ። እታ ቆልዓ ድማ ሕጂ ንጂ ሃዩንግ ስለ ዘይትፈልጦ ክትናገር ዘድለየት እንትትኸውን ሓቢሮማ ዘለዉ ድማ ትኩረት ንምስሓብ ምስ ጂ ሃዩንግ ክበኣሱ ይፍትኑ። እንተኾነ ግን እዚ ዘይሕሰብ እዩ። ጂ ሃዩንግ ቀታሊ ሰብ ምስቲ ምዃኑ ነቶም መናእሰይ ብሓደ ግዜ ደው ከብሎም ክኢሉ እዩ። ካብኡ ድማ ናይ ራሁል ሓፍቱ ራብሱል ትበሃል። ካብዚ ንላዕሊ ድማ ዕንወት ከይበፅሕ ስለ ዝደለየት ንጂ ሃዩንግ ናብ ቤተሰባት ወስዱ። ናይ ራሁል ኣዶ ዮሚዩን ትበሃል። ጂ ሃዩንግ ድማ መሳርሕቲ ምዃኑ ምስ ነገረ ብገንዘብ ዝመልአ ቦርሳ ይህባ። ራሁል ሕጂ ናብ ካሊእ ቦታ ንስራሕ ስለ ዝኸደ ክመፅእ ኣይኽእልን፣ እዚ ገንዘብ ኣነ ከብፅሖ ልኢኽኒ እዩ፣ ስለዚ ካብ ወድኺ ዝተለኣኸ ገንዘብ እዩ ብምባል እቲ ገንዘብ ንኣድዩ ይህባ። ዮሚዩን እውን ቅንዕቲ ሰበይቲ ስለ ዝነበረት እቲ ጋሻ ቃል ብምሓሉ ኣብ ገዝኣ ምግቢ ትጋብዞ። ጂ ሃዩንግ ድማ ኣብዚ ሰዓት ካብ ዘስተውዕሎም ማእኸል ራቡሱል ንሓኻ ኮነ ንኣዲኣ ከም ዘይትፈትዎም እዩ። ምስ ኣዲኣ ድማ ንእሽተይ ምስ ተጨቃጨቐት ራቡሱል ከይዳ ደርፊ ትውልዕ። እቲ ደርፊ ድማ ናታ ናይ ኣዲኣ ደርፊ እዩ። ዮሚዩን ካብ ቀደም ጀሚራ ድራ
ሓላፊት እያ ነይራ። ጂሃንግ ድማ ነዚ ደርፊ ምስ ሰምዐ ዝተረበሸ እንትኸውን ናብ ግዜ ንእስነቱ ከስታውስ ይጅምር። ጂሃንግ ገና ብቁልዕነቱ ድሌቱ ንምምላእ ክብል ካብ ዓቕሙ ንላዕሊ ስራሕ ይሰርሕ እዩ ነይሩ። ኣብቲ ገዛ ድማ እንትሕጎስን እንትድብሮን ናይ ዮሚዩን ደርፊ ስለ ዝፈትዎም ብኣቶም ይዘናጋሕ ነይሩ። ምርኢትና እንትቕየር ናይቲ ኤጀንሲ ሓላፊ ንጂሃንግ ናብ ቢሮ ክመጽእ ይገብሮ። ኣብቲ ትካል ካብ ዘለዉ ሰራሕተኛታት ጠንካራን ክኣምኖ ዝኽእልን ንስኻ ጥራሕ ኢኻ። ከም እትፈልጦ ጂንጃኮክ ዝተባህለ ዝኣምነ ሰራሕተኛ ነይሩ። እንተኾነ ግን እዚ ሰብ ወዱ ካብ ዝሞተ ንድሓር ንዓይን ነዚ ትካል ዝሰገሰብ ይኸውን። ዝተዋህቦ ስራሕ ኣይሰርሕን። እስካብ ሕጂ ዝኣከቦ ገንዘብ ድማ እንዳበተነ እዩ ነይሩ። ካብኡ ድማ ስለ ናትና ምስጢር ኣውፂኡ ጉድ ካብ ዝገብረና ክትከታተሎ ይደሊ እየ ብምባል ንጂሃንግ ሓድሽ ሚሽን ይህቦ። ጂሃንግ እውን ናይቲ ሓላፊኡ ትእዛዝ ዝተቐበለ እንትኾን ካብቲ ዕለት ጀሚሩ ንጂን መከታተሊ ይጅምር። ብኻሊእ ገጽ ጂን ዋላ እኳ ብወዱ ሞት ተስፋ ተቖረፀ ሕጂ እውን ናይ ስለላ ክእለቱ ኣብ ውሽጡ ኣሎ እዩ። ካብኡ ድማ ጂሃንግ ንነዊሕ ሰዓታት እንዳተኸታተሎ ምዃኑ ስለ ዝፈለጠ ኣብ ሓደ ቦታ ይሕባእ እሞ ብድሕሪኡ መፂኡ ሽጉጥ ይተኽለሉ። ንጂሃንግ ድማ ኣነ ካብቲ ትካል ዝኾነ ዓይነት ገንዘብ ኣይደልን፣ በቃ ኣነ ኣብኡ ክሰርሕ ስለ ዘይደሊ ክገድፎ እየ ዝደሊ፣ ሚስጥርኩም ኣየውፀልኹምን ኪድ ንገሮም ብምባል ንጂሃንግ ይነግሮ። ጂሃንግ ድማ ነቲ ዝተነገሮ መልእኽቲ ነቲ ትካል የፍልጥ። እንተኾነ ግን ኣብቲ ትካል ዘለዉ ሰባት ካብ መዓዘ ጀሚርካ እዩ ድኹም ዝኾንካ ነቲ ኣጋጣሚ ተረኺብካ ክትቆትሎ ነርካ ብምባል ነቲ ምሽን መቕታል ከም ዝኾነ ይነግርዎ። ብኻሊእ ገጽ ራሁል ሕጂ እውን ብሂወት ኣሎ እዩ። ክቡራት ተኸታተልተይ በዛ ፊልም ተሳሒብኩም ላይክ ምግባር ከይትርስዑ፣ ከምኡ ድማ ሳብስክራይብ ብምግባር ንዓኹም ምንም ዘይትጎደኩም ንዓየ ግን ዓባይ ሓገዝ ዝኾነ ሳብስክራይብ ክበሩለይ ሓገዝኩም ኣይፈለየኒ። ሰናይ ናይ ምዝንጋዕ ግዜ ይኹነልኩም። ናብ ፊልመይ ክመልሰኩም። ብኻሊእ ገጽ ራሁል ሕጂ እውን ብሂወት ኣሎ እዩ። ንጂሃንግ ድማ ንምንታይ ጥቕዓት ከም ዝፈጸመሉ ኣብ ዝሓቶ ሰዓት ጂሃንግ ኣብቲ ትካል ዝርከቡ ሰባት ንክሞቱ ከም ዝደለይዎ ይነግሮ። ካብኡ ድማ ንዝተወሰነ እዋን ንክትሕባእን ንባዕልኻ ድማ ክተድሕንን ኢለ እየ ከምቲ ዝገበርኩ ሕማቕ ሓሲበልካ ይኮንኩን ብምባል እቲ ሓቂ ኩሉ ይነግሮ። ብኻሊእ ገጽ እቲ ኤጀንሲ ሓደሽቲ ሰራሕተኛታት ዝቖፀሩ እንትኾን ከመይ ክቆትሉ ከም ዘለዎም እንዳምሃርዎም ይርከቡ። እቶም ሰራሕተኛ ብዘይካ ዝኾነ መሳርሒ ካራ ጥራሕ ሒዞም ከመይ ከም ዝቆትሉ ምስ ቆተሉ ድማ ዓሻራ ከይገደፉ ከመይ ከምልጡ ከም ዘለዎም ሙሉእ ስልጠና ይወስዱ። ካብኡ ድማ ነዞም ሓደሽቲ ዝኣተዉ ሰራሕተኛታት ሓደ ሓድሽ ሚሽን ተዋሂቦም ናብ ሓደ ደላሊ ይለኣኹ። ነዚ ደላሊ ዝኾነ ዓይነት ምሕረት ክግበሩ ስለ ዘይተደለየ ክቐትልዎ እዮም ተላኢኾም። እቶም ሰራሕተኛታት ድማ ኣብ ናይ መኪና ፓርኪንግ ዝነበረ ካሜራ ኩሎም ሳጥፍዎ ነቲ ሰብኣይ ምክትታል ይጅምሩ። ካብኡ ድማ እቲ ደላሊ ሰባት እንዳተኸታተልዎ ምዃኑ ፈሊጡ እዩ። ካብኡ ድማ ሂወቱ ንምድሓን እንዳጎየ ናብ ሊፍቲ ኣብ ዝኣተወሉ ሰዓት ኣቡ ኣብቲ ሊፍቲ ካሊእ ቀታሊ ሰብ ጸኒሓቶ ትቆትሎ። ካብኡ ድማ ዝተማሃርዎ ተግባራዊ ዝገበርዎ እንትኾኑ ካብቲ ቦታ ድማ ምንም ዓሻራ ከይገደፉ ከምልጡ ይኽእሉ። ካብኡ ድማ ጂሃንግ ንራሁል ሒዙ ናብ ኣዲ ይኸይድ። ቤተሰቡ ድማ ሓቢሮሞ ድራ እንዳበልዑ ዝነበሩ እንትኾኑ ጂሃንግ ምስ ዮሚዩን ግዜ ከሕልፍ ስለ ዝደለየ ንብሕታ ሒዝዋ ይኸይድ። ዮሚዩን ዝተመርዐወት ገና ኣብ 18 ዓመታ እዩ ነይሩ። ብዘሕዝን ኩነታት ግን ምስ ተመርዐወት ሰብኣያ ብዙሕ ከይጸንሐ ዝሞተ እንትኸውን ናይ ህይወቶ መንገዲ ድማ ኣብቲ ግዜ ተቐይሩ ነይሩ እዩ። ካብኡ ድማ ብዘይካ ኣቦ ክልተ ቆልዑ ምዕባይ ከቢድ እዩ። ጂሃንግ ድማ ብዝግባእ ስለ ዝርዳእ ክልተ ቆልዑ ንብሕታ ምዕባያ የድንቓ። ምስ ዮሚዩን ድማ እንዳበልዑ ኣብ ዝነበረሉ ሰዓት ካብቲ ኤጀንሲ ናይ ጽሑፍ መልእኽቲ ይበጽሖ። ጂንጃኮክ ናይ መልቀቕ ደብዳቤ ኣእቲ እዩ። ካብኡ ድማ ከም ዝፍለጥ ኣብ ናትና ትካል ናይ መልቀቕ ደብዳቤ ዘእተወ ሰብ ቀልጢፉ ንክቐጠሉ ዝግበር፣ ስለዚ ከይድካ ቅተሎ ተባሂሉ ትእዛዝ ይወሃቦ። ብኻሊእ ገጽ ጂንጃኮክ ናብቲ ትካል መልቀቕ ደብዳቤ ዘእተወ ሰብ ከም ዝቐተል ይፈልጥ እዩ። ካብኡ ድማ ካብቲ ኤጀንሲ ንዑ ክቐትል ዝመጽእ ሰብ እስካዕ ዝመጽእ ኣብ ገዛ ኮፍ ኢሉ እንዳተዘበየ እዩ ነይሩ። ከም ዝፍለጥ ድማ ነዚ ምሽን ዝተመደበ ጂሃንግ እንትኾን ኣብ ውሽጢ ኣትዎ ክበኣሱ ይጅምሩ። ኣብቲ በኣሲ ድማ ጂንጃኮክ ዝተሰዓረ እንትኾን ንክቐትሎ ይናገሩ። እንተኾነ ግን ጂሃንግ ነዚ ሰብ ንምቕታል ድሌት የብሉን። ብሂወት ንክትነብር ፍቒድልካ እየ ካብዚኣ ምልጥ ብምባል ይነግሮ። እቲ ሰብኣይ ግን ወዱ ካብ ዝሞት ጀሚሩ ናይ ምንባር ድሌቱ ሙሉእ ንሙሉእ ዝጠፍአ እንትኸውን ናበይ ክኸይድ ከም ዘለዎ እውን ኣይፈልጥን። ካብኡ ድማ ጂሃንግ ካብዚ ኤጀንሲ ንክሕባእን ንባዕሉ ንከድሕንን ነጊሩ ካብቲ ቦታ ለቂቑ ይወፅእ። ምርኢትና እንተቐየረ እቲ ኤጀንሲ ነቶም ሰራሕተኛታቱ ንዑደት ምድላው የዳልዎም። ኣብቲ ምድላው ስርሑ ብኣግባቡ ዝፍጽም ዘሎ ጂሃንግ እዩ ብምባል ድማ ንጂሃንግ ሽልማት ይወሃቦ። ብኻሊእ ገጽ ዮሚዩን ናብ ካሊእ ዓርካ ኸይዳ እያ። ናይ ዮሚዩን ዓርካ ካፌ ዘለዋ እንትኸውን ነቲ ካፌ ንክትገዛእ እንዳሓተታ እያ። ካብኡ ድማ ዋላ እኮ ዮሚዩን ነቲ ካፌ ምግዛእ እንተደልየት ኣብ ኢዳ ገንዘብ ስለ ዘይብላ ነቲ ካፌ ክትገዝኦ ከም ዘይትኽእል ትነግራ።
ካብኡ ድማ ዘለዋ ጭንቀት ምፍታሕ ምስ ጂሃዩንግ ገዘ ምሕላፍ ተጀምር። ብኻሊእ ገጽ ድማ መርማሪ ጆ ማዩንግ ናብ ናይ ንራሁል መንደር ዝኸደ እንትኾን ነቶም ሰባት ድማ ንራሁል ዝፈልጥዎ እንትኾይኖም ምሕታት ይጅምር። እቲ መርማሪ ጎበዝ ሰኣሊ ስለ ዝኾነ ንራሁል ስእሊ ስኢልዎ እዩ። ናይቲ መንደር ቆልዑ ድማ ገዙ ክነግርዎ ክብሉ ሃንደበት ግን ጂሃዩንግን ዮሚ ናቡ ይመፁ። እቶም ቆልዑ ድማ ቅድሚ ሕጂ ዝበፅሖም በትሪ ስለ ዝፈልጡ ምንም ከም ዘይፈልጡ ነቶም ፖሊሳት ይናገሩ። ካብኡ ድማ መርማሪ ጆ ማዩንግ ናብ ጂሃዩንግ ምስ ከደ ታሲሩ ይሓቱ። ጂሃዩንግ ድማ ታሲሩን መግንሒ ፍቃድን ይህቦ። እንተኾነ ግን ኣብ ልዕሊኡ ዝኾነ ዘጠራጥር ነገር ክረክብ ኣይከኣልን። ካብኡ ድማ ንኽኸዱ ይንገሮም። ብኻሊእ ገጽ ጂሃዩንግ ካብ ኤጀንሲ ክለቅቕ ንዝደሊ ጂን እንትቆትሎ ካብዚ ከተማ ንክጠፍእ ነጊርዎ ነይሩ እዩ። እንተኾነ ግን ጂን ኣብ ከተማ ምርኣይ ዘብዝሕ እንትኾን መብዛሕትኡ ግዜ ድማ ኣብ ናይ ወዲ መቃብር እዩ ዘሕልፎ። እዚ ድማ ነቶም ኤጀንሲ መራሕቲ ብሂወት ከም ዘሎ ክፈልጡ ገይርዎም እዩ። ናይ ጂሃዩንግ ሓላፊ ድማ በዚ ሓሪቑ ንጂን ክተሓዝ ምስ ገበሩ ንጂሃዩንግ ድማ ናብቲ ክፍሊ ክመጽእ ይገብሮ። እቲ ሰብኣይ ድማ ኣብ ቅድሚ ጂሃዩንግ ሓኒቖም ይቆትልዎ። ኣሕዋት ላይክ ውሒድኒ ሞይተ እንድየ ዘለኹ ላይክን ሳብስክራይብ እንዳገበርኩም ድማ ኣድሕኑኒ። ጽቡቕ ናይ ምዝንጋዕ መደብ ይኹነልኩም። ናብ ፊልመይ ክመልሰኩም። ብኻሊእ ገጽ ድማ መርማሪ ጆ ማዩንግ ናብ ኤንሲኤ ኤጀንሲ ምርመራ ንምግባር ይመጽእ። ኣብ ፈለማ ዝረኸብዎ ንጂሃዩንግ እንትኸውን ነቲ ትካል ንከጎብንዮም ድማ ይሓትዎ። ጂሃዩንግ ድማ ብዝኾነ ተኣምር ነዚ ትካል ናይ ቀተልቲ ሰባት መእከቢ ምዃኑ ክፈልጡ ስለ ዘይኽእሉ ደፊሩ ናብ ውሽጢ ሒዝዎም ብምእታው ንክጉብንዩ ይገብሮም። ብኻሊእ ገጽ ናይቲ ትካል ላዕለዎት መራሕቲ ጂዮንን ግዋንን ጂሃዩንግ ፖሊሳት ሒዝ መምጽኡ ሕጉሳት ኣይኮኑን። ግዋን ድማ ንጂሃዩንግ ከም ህፃን ቆልዓ እንዳውቅዕ ከምዚ ዓይነት ነገር ንከይገብር የጠንቅቆ። ከም ህፃን መውቅዑ ድማ ንጂሃዩንግ ሕቶ ዝፈጥረሉ እንትኾን ኣብዚ ትካል ድማ ንምውፃእ እንዳሓሰበ ይርከብ። ምርኢትና እንትቕየር ጂሃዩንግ ንዮሚን ረኺብዋ እዩ። ምስ ዮሚን ሓቢሮም ምድራር ምስ በልዑ ብናታ ኢድ ዝሰርሐቶ ቦርሳ ከም ህያብ ተቦ። ካብኡ ድማ ጂሃዩንግ ስለ እቲ ካፌ ስለ ዝሰምዐ ካብ ሕጂ ንድሓር ነቲ ካፌ ምግቢ ዝኸውን ገንዘብ ንምእካብ ይውስን። ናብቲ ኤጀንሲ እንትምለስ ችግር ተፈጢሩ እዩ። ካብቶም ሰራሕተኛታት ማእኸል ራሁል ሕጂ እውን ብሂወት ከም ዘሎ ዝፈለጠ እንትኾን ሪፖርት ድማ ተቕርበሎም። እቲ ሓላፊ ድማ ጂሃዩንግ ክልተ ግዜ ሰብ ከይቀተለ ከም ዝቀተለ ሪፖርት ብምግባሩ ብጂሃዩንግ ይሓርቕ። ካብኡ ድማ ኣብ ልዕሊ ጂሃዩንግ ሓደ ስግምቲ ንምውሳድ ይውስን። ካብኡ ድማ ጂሃዩንግ ገንዘብ ምስ ኣምጽአ ነቲ ካፌ ይገዝአላ። ሕጂ ድማ ሓድሽ ህይወት ክጅምር ኣለኒ ኢሉ ብምሕሳብ ናብቲ ትካል ናይ መልቀቕ ደብዳቤ ይጽሕፍ። ምርኢትና እንትቕየር ጂሃዩንግ ናይ መልቀቕ ደብዳቤ ቅድሚ ምእታው ናብ ሓደ ሚሽን ናይ ግድነት ክኸይድ ከም ዘለዎ ይንገሮ። ካብኡ ድማ ቅድሚ ሕጂ ንብሕቱ ንሚሽን ዝለኣኽ ዝነበረ ሰብ ሕጂ ብኽልተ ናይ ኤጀንሲ ሰራሕተኛታት ተዓጅቡ እንዳተወሰደ እዩ። ካብኡ ድማ ከም ዝፍለጥ እዞም ሰባት እዚኦም ንዕኡ ክቐትልዎ እዮም ተመዲቦም። ጂሃዩንግ ድማ ንዓይ መቕታል ዘይሕስብ እዩ። ንዓኹም እውን ካብ ዝቐትለኩም ስደድን እሞ ተትኸዱ ይሕሸኩም ብምባል ይነግሮም። እቶም ሰራሕተኛታት ግን ነዚ ዝቐረቡ ሓሳብ ክሰማምዕሉ ስለ ዘይከኣሉ ኣብ ማእኸሎም ባእሲ ይለዓል። ጂሃዩንግ ድማ ነቲ ሓደ ሰራሕተኛ ኣብኡ ኣብታ መኪና ክስዕሮ ክኢሉ እዩ። ምስታ ጓል ሰራሕተኛ ድማ ካብ መኪና ወፂኦም እንዳተባእሱ ኣብ ዘለውሉ ሰዓት ሃንደበት ሓደ መኪና ይመጽእ እሞ ገጭው ይቀትላ። ካብኡ ድማ ጂሃዩንግ ናብ ራሁል ብምድዋል ቤተሰቡ ሒዙ ቀልጢፉ ናብ ዘለሉ ቦታ ንክመጽእ ይነግሩ። ራሁል ድማ ከም ዝበሎ ቤተሰቡ ሒዙ ናብ ጂሃዩንግ ዝመጸ እንትኸውን ቤተሰቡ ግን ኣይተረድኦምን። እንታይ ይፍጠር ከም ዘለውን ኣይፈልጡን። ጂሃዩንግ ድማ ስለቲ ነገር ሕጂ ከረድኦም ስለ ዘይኽእል ምሕታት ደው ንከብሉ ይነግሮም። ምርኢትና እንትቕየር ጂሃዩንግ ኣብ ሰዓት ክጽግዐሉ ዝኽእል ኣብ ናይ ጅሁም ገዛ ስለ ዝኾነ ንኹሎም ሒዝዎም ናብኡ ይኸይድ። ጅሁም ድማ ነዚ ኩሉ ሰብ ሒዝ መምጽኡ ሕጉስ ዘይኮነ እንትኾን ቀልጢፉ ገዛ ደሊ ሒዝዎም ንክወጽኡ ይነግሮ። ኣብዚ ሰዓት ድማ ጂሃዩንግ ኣብ ኣፓርታማ ዝሓብኦ ገንዘብ ከም ዘሎ ብምንድጋር ነቲ ገንዘብ ሒዝዎ እስካዕ ዝመጽእ ንክሕልዎም ይነግሮ። ጅሁም ድማ እስካዕ ዝምለስ ከም ዝሕልዎም ቃል ብምእታው ብጥንቃቐ ንክኸድ ይነግሮ። ብኻሊእ ገጽ ዮሚን ካብዚ ንላዕሊ ክትጽበይ ኣይደለየትን። ዝፍጠር ዘሎ ነገር እንታይ ከም ዝኾነ ምፍላጥ ስለ እትደሊ ኩሉ ንከረዳእ ዓድል ተቦ። ጂሃዩንግ ግን ብዘሕዝን ኩነታት ንሳቶም ዝሰርሕሉ ንቐታሊ ሰብ ከም ዝኾነ ይነግራ። ካብኡ ድማ ካብቲ ትካል ንክለቅቕ እንዳፈትና ስለ ዝኾንና ሕጂ ንዓና ክቐትልና እዮም እቲ ሓቂ እዚ እዩ ብምባል ኩሉ ነገር ይነግራ። ራሁል ድማ ኣዲኡ ኩሉ ነገር ከም ዝፈለጠት ምስ ፈለጠ ይቕሬታ ሓቲትዋ እዩ። ንስኺ ብጸገም ክትሳቐይ ክርኢ ኣይደልን ገንዘብ ንምርካብ ንዓኺ ንምሕጋዝን ክብል እየ ኩሉ ነገር ዝገበርኮ ብምባል ይቕሬታ ይሓታ። እንተኾነ ግን ዮሚን ስራሕ ቢሰኣነሉ ዓዲ ገንዘብ ንምርካብ ኢልካ ሰብ ምቕታል ይቕሬታ ከም ዘየግብር ትነግሮ። ብኻሊእ ገጽ ድማ ጂሃዩንግ ናይቲ ኤጀንሲ ሓላፊ ናብ ጆን ደው ኢሉ እዩ።
ኣብቲ ትካል ዝነበረ ንግዘን ንዝሃብካ ንገንዘብ እውን ብጣዕሚ እየ ዘመስግነካ ካብ ሕጂ ንድሓር ግን ምሳኹም ኣይክስልን ብምባል መልክዑ ደብዳቤ ብስልኪ ነግሮም ጆን ድማ ነዚ ምስ ሰምዐ ዝሓረቐ እንትኾን ኣብ ናይ ጂሃዮንግ መንበሪ ከባቢ ብዙሓት ሰባት ልኢኹ እዩ ካብኡ ድማ ጂሃዮንግ ሰባት ኣብቲ ኣፓርታማ ክህልው ከም ዝኽእሉ ገሚቱ ነይሩ እዩ እንተኾነ ግን ንሱ ነቲ ገንዘብ ዘቐመጦ ኣብ መንበሪ ገዛ ከይኾነስ ኣብ ናይ መኪና መቐመጢ ቤዝመንት ስለ ዝኾነ ናብኡ ብምዃን ገንዘቡ ኩሉ ይወስዶ ናብ ገዛ ኣብ ዝምለሰሉ ሰዓት ግን ብዝሕዝን ኩነታት ጅሁን ኸዲዕዎ እዩ ብመሳርሕ ንራሁል እንዳፈራርሖም እንትኾን ንዕኡ ድማ እስካዕ ዝመፅእ እንዳተፀብዮ እዩ ነይሩ ካብኡ ድማ ጅሁን ነዚ ዝገብሮ ገንዘብ ሒዙ ከም ዝመፅእ ስለ ዝነገሮ ነቲ ገንዘብ ካብኡ ንምውሳድ እዩ ጂሃዮንግ ድማ ከም ኣቦኡ ዝሪኦ ሰብ ንገንዘብ ክብል ምክሓዱ ኣብ ዝተዓዘበሉ ሰዓት ብጣዕሚ ይሓዝን እንተው ሓደ ንኒዮሚን ሰዲድዎም ንዕኡ ግን ከም ደስ ዝበሎ ንክገብሩ ይሓቶ እንተኾነ ግን ጅሁን ንኩሎም ከም ዘይሰዶሙን ንኩሎም ቀትሉ ነቲ ገንዘብ ከም ዝወስድ ይነግሮ ጂሃዮንግ ድማ ነቲ ዝብሎ ነገር እስካዕ ዝፍፅም ደው ኢሉ ክርኢ ስለ ዘይኽእል ቀልጢፉ ምስቶም ሰባት ክበኣስ ይጅምር ኣብቲ ተኽሲ ልውውጥ ድማ ብዘሕዝን ኩነታት ሚዩን ብጥይት ተወቂዓ እያ እዚ ድማ ሂወታ ክትሓልፍ ይገብራ ሕጂ ናይ ሕነ ምፍዳይ ሰዓት እዩ ጂሃዮንግ ዘፍቅራዮም እዩ ስለ ዝተቐተለቶ ሕነ ምፍዳይ ካብቶም ናይ ኤጀንት ሰራሕተኛታት ንምጅማር ወሲኑ እዩ ብኻሊእ ገዝ ናይ ኤጀንት ሰራሕተኛ ዋላ እኳ ናይ ቢሮ ሰራሕተኛ ተመሰሉ ኣብ ሕድሕድ ወንበሮም ሽጉጥ ተዓጢቖም እዮም እዚ ድማ ንጂሃዮንግ ዘፍራሕ ኣይኮነን ናይ ነዊሕ እዋን ናይ ሰብ ምቕታል ልምዲ ስለ ዘለዎ በዚ ልምዱ ተጠቂሙ ንኹሎም ንምጥፋእ ይውስን ናብ ቢሮ ድማ ኣትዩ ነታ ጋሻ ተቐባሊ ሰላም ኢልዋ ኣብ ዝኸደሉ ሰዓት ንሳ ግን ብድሕሪት ኮይና ከትኩሰሉ ትፍትን ካብኡ ድማ ከምዚ ዝበለ ካሓዲ ምሕረት ስለ ዘየድሊ ቀልጢፉ ይቐትላ ነዚ ዝረኣዩ ካልኦት ሰራሕተኛታት ድማ ሓንቲ ቃል ንምዝራብ ዘይደፈሩ እንትኾኑ ሓላፊኦም ኣብ ዝወፀሉ ሰዓት ግን ኩሎም ንምትኳስ ይፍትኑ እዚ ድማ ኣብ መንጎ ጂሃዮንግ እቶም ሰራሕተኛታት ተኽሲ ክለዓል ይገብር ጂሃዮንግ ኣብቲ ትካል ዝኣተወ ሓድሽ ሰራሕተኛ ብምግዳፍ ንኩሎም ይቆቶም ነቲ ሓድሽ ሰራሕተኛ ድማ ኢድኻ ፅሩይ ስለ ዝኾነ ስራሕ ቀይር ብምባል ይነግሮ ብኻሊእ ገዝ ድማ ጆማይን ኣብ ኤንሲኤም ከባቢ ንዘሎ ናይ ተኽሲ ድምፂ ሰሚዑ እዩ ካብኡ ንታሕቲ ዝርከቡ መሳርሒቱ ቀልጢፎም ናብኡ ንክኸዱ ትእዛዝ የመሓላልፍ ናብ ጂሃዮንግ እንትምለስ ነቶም ዋና ሓለፍቲ እስካዕ ዝቆትሎም ዕረፍቲ ስለ ዘይብሉ ንዖም ምድላይ ቆፂሉ እዩ ኣብ መሬት ውሽጢ ድማ ንሚስ ውንግ ዝረኸባ እንትኾን ሚስ ውንግ ድማ ዝኾነ ሰብ ክመውት ከም ዘይነበሮ ትነግሮ ካብኡ ድማ እቲ ኣረጊት ሰበይቲ ንዑ ንምቕታል ፈቲና ነይራ እያ እንተኾነ ግን ጂሃዮንግ ንቑሕ ስለ ዝነበረ ቀልጢፉ ቀቲልዋ እዩ ኣብዚ ሰዓት ናይቲ ዋና ሓላፊ ጆን ሓላዊ ናብኡ ይመጽእ እቲ ሰብኣይ ናይ ዋና ሓላፊ ጋርዲ ከም ምዃኑ መጠን ብዙሕ ክእለት ዋላ እኳ እንተሃለዎ ጂሃዮንግ ብጥይት ቀቲልዎ እዩ ኣብ መጨረሻ ድማ እቲ ሓላፊ ዝኾነ ሰብ ከም ዘየድሕኖ ስለ ዝፈለጠ ባዕሉ ይመጽእ እቲ ዝተኣማመነሉ ሰራሕተኛ መጥፍየ ክኸውን እዩ ኢሉ ሓሲቦ ኣይፈልጥን እንተኽኢልካ ቁተሉ ብምባል ነቲ ሓደ ምስኡ ዝነበረ ሰብ ይልእኹ እንተኾነ ግን እቲ ሰራሕተኛ ዝኾነ ዓይነት ክለት ስለ ዘይነበሮ ጂሃዮንግ ንቆትሎ ግዛ ይወሰደሉን ሕጂ ተሓላፊ ጆን ክልተ ምርጫ ኣለዎ ኢዶም ሂቦም ክሞቱን ወይ ድማ ንክቐትልዎ ምፍታን ካብቶም ምርጫ ድማ እቲ ካልኣይ ምርጫ ብምምራፅ ንጂሃዮንግ ቀትልዎ እንትብሉ ራሁል ናብቲ ቦታ ብምብፃሕ የድሕኖ ጂሃዮንግ ድማ ሕጂ ፖሊሳት ነቲ ገዛ ከቢቦሞ ስለ ዝኾኑ ንራሁል ከምልጥ ይነግሮ ራሁል ድማ ንዕኡ ገዲፎ ከም ዝኸይድ እንዳተናገረ ኣብ ዘለሉ ሰዓት ኣብቲ ኤጀንሲ ቀሪ ዝነበረ ጓንጆንግ ይመጽእ ጓን ድማ ናቦም ዝመጽእ ኣብ ዘይኮነ ሰዓት እዩ ሕጂ ጂሃዮንግ ኮነ ራሁል ኣዝዮም ዝደኸሙ እንትኾኑ ክልቲኦም ክበኣስዎ ኣይኽእሉን ካብኡ ድማ ጂሃዮንግ ብኢዱ ተባኢሱ ንዕኡ ክስዕሮ ስለ ዘይኽእል በቲ ናይ ገዛ መስኮት ንጓን ናብ መሬት ይደፍኦ ካብኡ ድማ ጂሃዮንግ ንራሁል ቀልዲ ኣይኮነን ሒዝና ካብዚ ክትምልጥ ኣለካ ኣነ ኢደይ ክህብ እየ ብምባል ይነግሮ ጂሃዮንግ ድማ ንፖሊሳት ኢዱ ኣብ ዝሃበሉ ሰዓት ራሁል ምምላጥ ይኽእል ካብ ዝኾነ እዋን ንላዕሊ ሕጂ ጂሃዮንግ ሕጉስ እዩ እስካዕ ሕጂ ዘጥፎም ሰባት ኣብ ቤት ማእሰርቲ ቅፅዓቱን ትረክብ ነብሲ እውን ሰላም ከም እትረክብ ይስምዖ ፊልምና ኣብዚ ትውዳእ እታ ፊልም እንተፈቲኹማ ላይክ ነዛ ቻናል ድማ ሳብስክራይብ ምግባር ቤተሰብ ይኹን